ሰላም ክቡራትን ክቡራንን ተኸታተልቲ፣ ከመይ ቀኒኹም? ሰላም ኣምላኽ ምሳኹም ክኸውን እንዳተመነኹ ናብ ትሕዝቶና ከብለኩም። ናይ ሎሚ ትሕዝቶ ቪድዮና ብዛዕባ ኣካላትና ድልዱል ኣዕጽምቲ ንኽህልዎን ከምኡውን ካብ ሕማም ንኽንከላኸል ዝሕግዘናን ብቐሊሉ እውን ካብ ጸሓይ ክንረኽቦ እንኽእል ቫይታሚን ዲ ኮይኑ፣ ብሓፈሻ እውን ብዛዕባኡ ክንፈልጦ ዝግባኣና ዘጠቓለለ ክኸውን እዩ። ቫይታሚን ዲ እንታይ እዩ? ቫይታሚን ዲ ኣብ ስብሒ ዝሓቅቕ ቫይታሚን ኮይኑ፣ ኣካላትና ካልሲየምን ፎስፎረስን ንኽመጥጥ ወይ ከዓ ኣብዞርብ ንኽገብር እውን ይሕግዝ። ብተወሳኺ ኣዕጽምትናን ኣስናናን ድልዱላት ንክኾኑ እውን ኣዝዩ ሓጋዚ ቫይታሚን እዩ። ካብ ልሙድ ቫይታሚን ንላዕሊ እውን ከም ሃርሞን ኮይኑ ይሰርሕ እዩ። ማለት ንዕቤት ዋህዮታት፣ ንስራሕ ምክልኻል ሕማም፣ ከምኡ እውን ኣብ ስምዒትና እውን ጽልዋ የምጽልና እዩ። ቫይታሚን ዲ ብክልተ መልክዕ ይርከብ፣ D2ን D3ን ማለት እዩ። D2 ኢርጎካልሲፈሮል ተባሂሉ እውን ይጽዋዕ እዩ። መልክዕ ቫይታሚን ዲ ኮይኑ ኣካላትና ካልሲየምን ፎስፎረስን ተጠቒሙ ድልዱል ኣዕጽምትን ኣስናንን ንምህናጽ ዝሕግዝ ባእታ እዩ። D3 ወይ ከዓ ኮሎካልሲፌሮል ኣብ ቆርበትና ንጸሓይ ምስ ንቃላዕ ዝርከብ ኮይኑ ካብ እንስሳታት ዝተመርኮሰ ምግብታት ከዓ ይርከብ። ኣካላትና ነዚኦም ናብ ንጡፍ ቫይታሚን ዲ ይቕይሮም። ድሕሪኡ ድማ ኣዕጽምትናን ጭዋዳታትናን ከምኡ እውን ስርዓተ ምክልኻልናን ከዓ ይጥቀመሉ። ናይ ቫይታሚን ዲ ጥቕሚ እንታይ እዩ? ቫይታሚን ዲ ንሓፈሻዊ ጥዕናና ንምዕቃብ ኣዝዩ ኣገዳሲ ቫይታሚን እዩ። ገለ ካብቶም ኣገደስቲ ዝገብሮ ነጥብታት ንምጥቃስ ዝኣክል፣ ኣካላትና ንካልሲየም ንኽመጥጥ ወይ ኣብዞርብ ንኽገብር ብምሕጋዝ ንጥዕና ኣዕጽምቲ ይድግፍ። ቫይረሳትን ረኽስታትን ንምምካት ስርዓተ ምክልኻልና እውን ይሕይል። ስምዒት ይቆጻጸርን ንጭንቀት ንምክልኻል ክሕግዝ ይኽእል። ነድሪ ይቕንስን ንስራሕ ጭዋዳታት እውን ይድግፍ እዩ። ብተወሳኺ ሕማም ሽኮር ከምኡውን ዝተወሰኑ መንሽሮታትን ሓዊሱ ካብ ሕዱር ሕማማት ክከላኸል ይኽእል እዩ። ስለዚ እኹል ቫይታሚን ዲ እንተ ደኣ ዘይሃልዩና፣ ዋላ እኳ ብካልሲየም ዝሃብተሙ መግቢ እንተተመገብና፣ ኣዕጽምትና ግን ከምቲ ዝድለ ጥዕና ክረኽቡ ኣይክእሉን እዮም። ሕጽረት ናይ ቫይታሚን ዲ እንታይ እዩ? ሕጽረት ናይ ቫይታሚን ዲ ኣዝዩ ልሙድ እዩ። ብፍላይ ከዓ ኣብቶም ኣብ ጸሓይ ውሑድ ግዜ ዘሕልፉ ሰባት፣ ሙሉእ ክዳን ኣብ ደገ ዝኽደኑ ወይ እውን ጸሊም ሕብሪ ቆርበት ዘለዎም። ምልክታት ናይ ሕጽረት ቫይታሚን ዲ ከዓ ነዚኦም ይመስሉ። ድኻም፣ ቃንዛ ዓጽሚ ወይ ድኹም ጭዋዳታት፣ ስምዒታት ምቕያር ወይ ከም ጭንቀት፣ ምጉዳል ጸጉሪ ርእሲ፣ ከምኡውን ተደጋጋሚ ረኽሲ። ኣብ ከቢድ ኩነታት ከዓ ሪኬትስ ኣብ ህጻናት፣ ከምኡውን ኦስቲዮማላሽያ ኣብ ዓበይቲ ከጋጥም ይኽእል። ክልቲኦም ከዓ ልስሉስን ድኹምን ዝኾነ ኣዕጽምቲ የጠቓልሉ። ስለዚ ብቐጻሊ ድኻም ወይ ከዓ ቃንዛ ዝስማዓካ እንተ ደኣ ኮይኑ፣ ትሑት ቫይታሚን ዲ ሕቡእ ጠንቂ ክኸውን ስለ ዝኽእል ኣብ ሓኪም ኬድካ ምምርማር ኣዝዩ ተመራጺ ይገብሮ። ቫይታሚን ዲ ካብ ምንታይ ክንረኽቦ ንኽእል ንዝብል ሕቶ፣ ቫይታሚን ዲ ካብ ሰለስተ ቀንዲ ምንጭታት ክንረኽቦ ንኽእል ኢና። እቲ ቀዳማይ ብርሃን ጸሓይ እዩ። ቆርበትና ንቐጥታዊ ብርሃን ጸሓይ እንተ ደኣ ኣቃሊዕናዮ ቫይታሚን ዲ ክረክብ ይኽእል እዩ። እዚ ኸኣ ኣብ ሰሙን እንተወሓደ ካብ 15 ክሳብ 30 ደቂቕ ጥራይ ብዘይ መከላኸሊ ወይ ከኣ ብዘይ ሳንስክሪን እኹል ክኸውን ይኽእል እዩ። ካልእ እኹል ቫይታሚን ዲ ንኸይህልወና ኩነታት ኣየር፣ እንለብሶ ክዳውንቲ ከምኡውን ሕብሪ ቆርበትና እውን ክጸልዎ ይኽእል እዩ። ካልኣይ ቫይታሚን ዲ ካብ ምግቢ ክንረኽቦ ንኽእል ኢና። ካብ ስብሒ ዘለዎም ዓሳታት ከም ሳልሞን፣ ሳርዲን፣ ማክረልን ዝኣመሰሉ፣ ካብ እንቋቑሖ ከምኡውን ካብ ጸባ፣ እኽሊ፣ ጽማቕ ኣራንሽን ከምኡውን ጸላም ከብድን። ከምኡውን ንመመላእታ ከም መልክዕ ከኒና ወይ ከዓ ካልእ ክንወስዶ ንኽእል ኢና። ብፍላይ ኣብ ዝሑል ወይ ከዓ ኣብ ደበናዊ ክሊማ ዝርከቡ ሰባት እዚ ኣሰራርሓ እዚ ኣዝዩ ልሙድ እዩ። እቲ ልሙድ መጠን ከዓ ወይ ከዓ ዓቐን ካብ 400 ክሳብ 2000 IU ወይ ከዓኒ ኢንተርናሽናል ዩኒት መዓልታዊ ክኸውን ይኽእል። ብዛዕባ እዚ ንዝበለጸ ምስ ሓኪምና እንተተማኸርና ኣዝዩ ተመራጺ እዩ። ልዕሊ ዓቐን ቫይታሚን ቢ እንታይ ክኸትለልና ይኽእል? ልዕሊ ዓቐን ቫይታሚን ቢ መብዛሕትኡ ግዜ ኣብቶም ንመመላእታ ኢሎም ዝወስድዎ ሰባት እዩ ዝርከብ እምበር ብመግቢ ወይ ከዓኒ ኣብ ጸሓይ ብምቅላዕና ዝመጽእ ሳዕቤን ኣይኮነን። ናይዚ ምልክታቱ ከዓ ረስንን ተምላስን፣ ድኻምን ምስልቻውን፣ ብተደጋጋሚ ሽንቲ ምሻን፣ ከምኡ እውን ልዑል መጠን ካልሲየም ኣብ ደም፣ ምድንጋርን ከምኡውን ኣንፈት ምዝንባልን እዮም። ኣብ ጽንኩር ኩነታት ከዓ ንጉድኣት ኩሊት ወይ ውድቀት ኣካላት ከስዕበልና ይኽእል እዩ። ስለዚ ድማ ብዘይ ሕክምናዊ ምኽሪ ቫይታሚን ዲ ፈጺምካ ልዕሊ ዓቐን ክትወስድ ዘይብልካ። ደረጃታት ቫይታሚን ዲ ብኸመይ ክከናኸኖ ንዝብል፣ ደረጃታት ቫይታሚን ዲ ጥዕና ዘለዎ ንክኸውን ንሓጺር እዋን ኣብ ጸሓይ ኣዘውቲርካ ምጽላል ወይ ኣብ ጸሓይ ዘለዎ ቦታ ግዜ ምሕላፍ፣ ከምኡ እውን ዝተፈላለዩ ብቫይታሚን ዲ ዝሃብተሙ ምግብታት ምምጋብ፣ ኣብ ግዜ ክረምቲ ወይ ከዓኒ ካብ ጸሓይ ዘለዎ ቦታ ርሒቕካ ትነብር እንተ ደኣ ኾንካ ከዓኒ ብምኽሪ ሓኪም መመላእታ ምውሳድ። ቫይታሚን ዲ ምስ ጥዕና ዘለዎም ስብሕታት ከም ፍረታት ወይ ከዓ ዘይቲ ኣውሊዕ ንዝበለጸ ንምምጣጥ ይሕግዙና እዮም። ደረጃ ቫይታሚንካ ዘይትፈልጦ እንተ ደኣ ኾንካ፣ ናብ ሓኪም ኬድካ መርመራ ክትገብር ኣዝዩ ኣገዳሲ እዩ። እንተዘይኮይኑ ባዕልኻ ምውሳድ ናብ ዘይተደልየ ሳዕቤን ከእትወና ስለ ዝኽእል። ስለዚ ቫይታሚን ዲን ካልሲየምን ኢድ ንኢድ ተተሓሒዞም ስለ ዝሰርሑ ብካልሲየም ዝሃብተሙ ምግብታት ምውሳኽ እውን ወይ ከዓ ምምጋብ ኣዝዩ ሓጋዚ እዩ። መን እዩ ብዝያዳ ኣብ ሓደጋ ዘሎ? ገለ ሰባት ዝያዳ እቲ ካልእ ሕጽረት ቫይታሚን ዲ ከጋጥሞም ዝኽእሉ ኣለዉ። ንሳቶም ከኣ ዝበዝሕ ግዜኦም ኣብ ውሽጢ ገዛ ዘሕልፍዎን ከምኡውን ኣብ ዋሕዲ ጸሓይ ዘለዎ ከባቢ ዝነብሩን ጸሊም ቆርበት ዘለዎም ውልቀ ሰባት፣ እቶም ኣብ ደገ ምሉእ ኣካላቶም መሸፈኒ ዝገብሩ፣ ከምኡ እውን ኣረጋውያን ዓበይትን ናይ ኩሊት፣ ጸላም ከብዲ ወይ ናይ ምሕቃቕ መግቢ ጸገም ዘለዎም ሰባትን፣ ከምኡ እውን ጡብ ዝጠቡ ዕሸላት፣ ብፍላይ ድማ ብዘይ መመላእታ ማለት እዩ። ስለዚ ሓደ ካብዞም ዝጠቐስናዮም እንተ ደኣ ንዓኻ ዝጸለወካ ኮይኑ፣ ኣብ ኣመጋግባኻ ብቐረባ ክትከታተል ኣዝዩ ኣገዳሲ እዩ። ስለዚ ቫይታሚን ዲ ንሓያልን ድልዱልን ኣዕጽምትን ሕማም ምክልኻልን ከምኡውን ብሓፈሻ ንጥዕናዊ ኣዝዩ ኣገዳሲ ኮይኑ፣ ብቐሊሉ ኸኣ ካብ ብርሃን ጸሓይን ዝተወሰኑ መግብታትን መመላእታታትን ክንረኽቦ ንኽእል እዩ። ሕራይ እምበኣር ክቡራትን ክቡራንን ተኸታተልቲ፣ ናይ ሎም ትሕዝቶና ነዚ ይመስል ነይሩ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።